ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ቪድዮ ሒዘ መጺአ ኣለኹ። ንሳ ኸኣ ከመይ ጌርና ፌስቡክ ብዘይ ናምበር ወይ ብዘይ ኢሜይል ከመይ ጌርና ነውጽእ ዝብል ከርእየኩም እየ ማለት እዩ። ሓራይ፣ ፌስቡክ ብዘይ ናምበር ንኽነውጽእ ማለት እዩ፣ መጀመርያ ናብ ብራውዘር ክንኣቱ ኣለና። ኦፔራ ሚኒ ብራውዘር ክጥቀም እየ፣ ንስኻትኩም ዝደለኹሞ ብራውዘር ተጠቀሙ ማለት እዩ። ሓራይ፣ ኣብዚ ናይ ሰርች መግበሪ ቴምፕ ሜይል ኢልና ንጽሕፍ። ቴምፕ ሜይል ከምዚኣ ማለት እዩ። ሰርች ንብላ እሞ፣ ሓራይ፣ ኣብዚ ቅድሚት ቴምፕ ሜይል ትብል ኣምጺኣልና ኣላ፣ ንዓ ኦኬ ንበላ ማለት እዩ። ሓራይ፣ ብኸምዚ መልክዑ ከፍተልና እዩ። ኣብዚ ቅድሚት ሓንቲ ኢሜይል ሂብና ኣሎ፣ እንተ ደሊና ንሳ ንጥቀመላ፣ እንተዘይደሊና ኸኣ ብናትና ሽም ክንገብር እንድሕር ደሊና፣ ኣብዚ ቼንጅ ትብል ኣላ፣ ኣብዛ ቼንጅ ትብል ዘላ ሓንሳብ ኦኬ ንብላ ማለት እዩ። ሓራይ፣ ቁሩብ ንታሕቲ ንውረድ እሞ፣ ኣብዚ ሎጊን ዝብል ኣሎ፣ ኣብ ታሕቲ ኸኣ ዶሜን ዝብል ኣሎ። ኣብዚ ሎጊን ዝብል ዘሎ ሽምና ንጽሕፍ ማለት እዩ፣ ወይ ዝደለናዮ ማለት እዩ። ንኣብነት ኣነ ቦስ ኢለዮ ኣለኹ። ኣብዚ ዶሜን ዝብል ዘሎ ኸኣ ከምዚ @facebook.com@gmail.com ማለት እዩ። ዶሜን ባዕልና ኣይንጽሕፍን፣ ባዕሉ እዩ ዘምርጸና ማለት እዩ። ኦኬ ንብሎ እሞ፣ ሓደ ካብዘን ኢሜይል ኣምጺልና ዘሎ ሓንቲ ንመርጽ ማለት እዩ። ሕራይ፣ ኣነ ኣሌክስ ቦክስ ዝብል ዘሎ ንሳ ክመርጽ እየ ማለት እዩ። ሓራይ፣ መሪጽና ምስ ወዳእና ሴቭ ንበሎ ማለት እዩ። ሓራይ፣ እታ ኢሜይል ተቐይራ ኣላ እንተሪኢኹማ፣ boss@alexbox.com ገለ ዝብል መጺኡ ኣሎ ማለት እዩ። ስለዚ ነዚኣ እንታይ ኢና ንገብራ? ኮፒ ትብል ኣላ ኣብዚ። ነዛ ኮፒ ትብል ዘላ ኦኬ ንብላ ማለት እዩ። ሓራይ፣ ኮፒ ኮይና ኣላ። ኣብኡ ከለና ማለት እዩ፣ እዚኣ ከየጥፋእና ኣይነጥፋእያ፣ እዚኣ ክንሰርሓላ ስለ ዝኾንና ተድልየና እያ ማለት እዩ። ኣብኡ ከለና ጥራይ ሓድሽ ታብ ንኽፈት። ኣብዛ ታብ እዚኣ ፌስቡክ ንኣቱ ማለት እዩ። ሓራይ፣ ኣብዚ ፌስቡክ ምስ ኣተና ሓድሽ፣ ክሬት ኒው ኣካውንት ንበሎ። ሓራይ፣ ሽምና ንመርጽ እሞ፣ ሓራይ፣ ኣብዚ ዕለት መሪጽና። ኣብዚ ሕጂ ስልኪ ቁጽሪ ይሓተና ኣሎ ማለት እዩ። ኣብዚ ስልኪ ቁጽሪ ዘይኮንና ክንህቦ፣ እታ ኢሜይል ዓንተወይ ኮፒ ዝገበርናያ ኣብዚ ፔስት ንብላ ማለት እዩ። ሓንሳብ ጸቒጥናዮ ስቕ ንብል ኣብዚ እሞ፣ ፔስት ዝብል ምስ መጸልና ንፍንዎ እሞ፣ ነዛ ፔስት ትብል ዘላ ኦኬ ንብላ ማለት እዩ። ሓራይ፣ ኣብዚ ኔክስት ትብል ኣላ፣ ኔክስት ንበላ ማለት እዩ። ፌመል ወይ ሜይል መሪጽና ኔክስት ንበላ። ሕጂ እውን፣ ሕጂ ኣብዚ ፓስወርድና ንምረጽ እሞ፣ ሓራይ፣ ሳይን ኣፕ ንበሎ ፓስወርድና ምስ ጸሓፍና ማለት እዩ። ሓራይ፣ ኣብዚ ፓስወርድኹምን ኢሜይልኩምን ከይትርስዕዎ የርእየና ኣሎ ማለት እዩ። እዚ እቲ ኢሜይልና። ሓራይ፣ ኦኬ ንበሎ። ኖት ናው በልዎ እሞ። ሓራይ፣ ሕጂ ኣብዚ ኮድ ናብዛ ኢሜይል ዝሃብናዮ፣ ናብዛ boss@alexbox.online ትብል ናብኣ ኢሜይል ሂብናዮ ነርና፣ ናብኣ ሓሙሽተ ኮዳት ሰዲደልኩም ኣለኹ ይብለና ኣሎ ማለት እዩ። ስለዚ እንታይ ኢና ንገብር? እቶም ኮድ ኣምጹለይ ስለ ዝብል ዘሎ፣ ናብዛ ናይ ዓንተወይ ተመሊስና። ሓራይ፣ ኣብዚኣ ሪፍሬሽ ትብል ኣላ። ነዛ ሪፍሬሽ ትብል ዘላ ሓንሳብ ኦኬ ንበላ። ሓራይ፣ ቁሩብ ንታሕቲ እንተወሪድና፣ ሰንደር ዝብል ኣሎ ኣብዚ፣ ኣብዚ ኸኣ ፌስቡክ ዝብል ኣሎ ኣብቲ ትሕቲኡ ማለት እዩ። ስለዚ ነታ ፌስቡክ ኦኬ ንበላ ሓንሳብ። ሓራይ፣ ሕጂ እውን ቁሩብ ንታሕቲ ንውረድ እሞ፣ ኣብዚ ታሕቲ እንታይ ዝብል ኣሎ? ኮንፊርም ዩር ኣካውንት ዝብል ኣሎ፣ ብሰማያዊ ገይርልና ኣሎ፣ ናይ ፌስቡክ ምልክት እያ። ስለዚ ነዛ ኮንፊርም ዩር ኣካውንት ትብል ዘላ፣ ኣብ ክንዲ ኮድ ቁጽርታት ስኢልና ንጽሕፍ፣ ስኢልና ጥራይ ነዚኣ ኦኬ እንተኢልናያ፣ ባዕሉ ቁጽሪ ከም ዝሃቦ ገለ ገይሩ ኣክቲቬት ክገብሮ እዩ ማለት እዩ። ስለዚ ኣክቲቬት ኮይኑ ኣብኡ ከሎ ኣቐጺልና ኣሎ ማለት እዩ። እቲ ቁጽሪ ኖርማል ከም ዝሃብናዮ ገይርዎ ኣሎ ማለት እዩ። ኣብዚ ሕጂ ስልኪ ቁጽሪ እዩ ዝሓተና ዘሎ። ስልኪ ቁጽሪ ኸኣ እንተደሊና ንህቦ፣ እንተዘይደሊና ኸኣ ንገድፎ ማለት እዩ። ከም ምርጫና እዩ። ኔክስት በልዎ ኣብዚ ማለት እዩ። ስልኪ ቁጽሪ ክትህብዎ ተደሊኹም ትህብዎ፣ እንተዘይደሊኹም ኣብዚ ኔክስት ትብልዎ ማለት እዩ። ሓራይ፣ ፎቶ፣ ኔክስት በልዎ እዚ እውን። ሕጂ ሪኢኹማ፣ ሓንቲ ፌስቡክ ወፂኣ ኣላ ማለት እዩ። ሓንቲ ፌስቡክ ኣውፅእ ኣለኹ ብዘይ ናምበር ኖርማል ማለት እዩ። እንተደሊኹም ንስኻትኩም እውን ናብቲ ዘረኣኹም ኣቲኹም ማለት እዩ፣ ክንዲ ዝደለኹሞ ፌስቡክ ክተውፅኡ ትኽእሉ ኢኹም ማለት እዩ።